ሕድርና። ኢንተርቴይንመንት። ሳቢና ፒክቸርስ። እንታ በጃኻ ኢለካ፣ በጃኻ ሰብ ኩን። ዋ እንታይ ክገብር ደለኒ ሓራይ? ክንረዳዳእ ኣነ ንስኻንስ እንታይ ክገብር ደለኒ? ጽቡቕ። ደያንስ ክንሰማማዕ ኢለ ይዛረበካ ኣለኹ። ንሰማማዕ ተኾይንና እዚ ቅርሲ ስድራ እዩ ዶ፣ ሓወልቲ ወለደይ እዩ ዶ፣ ገለመለ ኢልካ ትዛረበሉ ዘለኻ ዘረባታት ገዲፍካ፣ በቲ ኣነ ንስኻ ንሰማማዕሉ ዝተዛረብኩኻ ዘረባ ብኡ ንኺድ። እዚ እሞ ፍጹም ከይትሓስቦ። ትካል ዘሎ ንብረት ሸይጥና ክንማቐሎ ገለ ኢልካ ፍጹም ኣብ ርእስኻ ከማን ከይተእትዎ። ካብዚ ትብሎ ዘለኻ ከተግብር ኣነ ሞት እመርጽ። ሞት ኪዳን እዩ ንዓይ ክትፈልጥ። ዋይ፣ እሞ እንድሕር በዚ ትብሎ ዘለኻ ዘይሰማማዕ ተኾንካ ጽቡቕ ወዲ፣ ዝተባሃልካ እናገበርካ ምኻድ እያ። ምኒን ኣይትበል፣ ኣይተማርር፣ ከምዚ ኮይነ ዶ፣ ከምዚ ጎዲሉኒ ዶ ገለ ኣይትበል። ሰማዕ ኣይደለኻ። በዚ ተኣዘዝካዮ ትኸይድ። ኣረ፣ ድሓር ከኣ ንዓይ ባዛ ጸኒሕካ ኣይትጸውዓኒ። ቀዳማይ ምዕባይካ እየ። ካልኣይ መዓት ስራሕ እዩ ዘለኒ። ኣብ ዝጠቅም ዘይጠቅም መሲልካ ትጽውዓኒ። ዝኾነ ዓቢ ጉዳይ ኣገዳሲ ክኸውን ከሎ ደውለለይ። ከምዚታት ግን ባዕልኻ ሓሲብካ ወዳእዮ። ረሲሓ ኣላ እዛ ማኪና ኸኣ፣ ጸባ። ኣንታ፣ ኣንታ፣ ኣንታ ንመን ክነግር እየ? እንታይ? ኣንታ ኦይ ዶ ክብል? በስመ ኣብ ወመንፈስ ቅዱስ። እዋይ፣ መሓዛይ ማዕረይ። እነሄለክ በሊ። ሶን ወያት ብወያላ ጀሚራ። ክጽልኣካ ምሽ ዝሙድ። ማራ፣ ግን ደሓን ይስርሑ ማዕረይ። ከይሰርሑ ደኣ እሞ ከመይ ኢሎም ክሕሽሹልና? ናይ ስራሕ መዓልታት ዝበሃል ንግደፎ ወይ ልክዕ። ኣነስ ሚንታ ኣላ ከይትኾን ጓልኪ? ወሸለ መጺኦም ሓሽሾምልናስ መዓልታት ከኣ ትፈላልዩሎም ኣለኺ? ስሕውቲ። ዋ፣ የስሕውኪ? ንባዕልኺ እባ ስሕውቲ። ሜልኪ ኣነ እኮ ናይ ሓባር ረብሓ እየ ሓሲበ። ካብ ስቕ ኢሎም ጥርምሽ ኢሎም መጺኦም ንዓና ዘዳኽሙና፣ ኣብተን ቀዳም ሰንበት ኣድልድል ኣቢሎም መጺኦም ኣዘናግዕ ክብሉ ከለዉ ንዓና ሓሸና። ኣቲ ስቕ ኢልካ እየ በጃኺ ኢለኪ። ወላ ሓደ ይረኣዮ እንዶ። ሶኒ ይኹን ዓርቢ ቀዳም እዩ። ኣነስ ሰብ ምልእ ክብል ከሎ እዩ ዝሙደይ ድለዓለኒ። ከምኡ ደኣ መን ዶ ጸልዩ? ግን ዝኸውንን ዘይከውንን ምፍልላይሲ ጽቡቕ እዩ ኢለ እየ ኣነሲ። ዋይ፣ ግደፍና እስከ በጃኺ። ኣነስ ከኣ ባርን ቀዝሕን ደይብርሃኒ። ረኣየሞ ዝሙድ። ኦ፣ ሜንታ፣ ከምዚኣ እንድሕር ኢልካ ኣነ ይፈልጠኪ እንዴ? ኣይምልሰልክን እየ ግን ኣነ። እንታይ ኣይምልሰልክን ኢላ? ንዕናይ ጥራይ ንረጋጋእ እያ እዛ ነብሲ። እንታይ ከ ክትገብሪ? ፉሕ ፉሕ ነብላ ጥራሕ እዛ ምሸት ሓደ ኣላ። ዋ፣ ምእንታ ማራ ተኽፍእ ኣለኺ። ዋ፣ ብኸምዛት ኩሉ ደሞዝና ተወዲኡ። ወርሒ መፀስ በቃ ጥራሕ ኢድና ክንወፅእ ጥራሕና እኳ ኢና ንኸይድ ዘለና። ኣጆኺ ሚካለይ ሓደ ኢሉ። ሓደ ዲኡ ዝረገሞ ተመፂኡ ከፍሎ እንድዩ። ቢራ ዓፋፍና ንጀምር። ኣጋጣሚ ኮይኑ ሰብ ስለዘይመፀ ኸ እንታይ ክንገብር? ባዕልና ክንሕሞ ኣለኺ ሽዑ? ሜንታ እኳ እየ። ተኸፍአ ኸፍአስ ሕምባሻይ እቲ መኽፈቲ ሸውሃተይ ይመፅእ ኸውን። ኣይኮነን ከዓ ነዚ ሓድሽ ሃፍታም ዋላ በጃኺ ኢለኪ መሓርኒ፣ እዚ ሓድሽ ሃፍታም ከይተስምዕኒ። ዋንቲ እዚ ክደፍር ብቐዳማይ ምሳይ ሓዲሩ ስኒ ብቻ ዋፋኒ ንኸይዱ። ወላ ናይ ቁርሲ ከማን ኣይህበንን። ኣቱ እቲ ዘይምሃብ እኮ ፅቡቕ ነገር እዩ ነይሩ። መሓዛይ ፈዘዘስ ትብሎ ኾንክ እምበር ከምዛ ኣፍቃሪቱ ልሕግ ኢልኪ ከም ቁርዲድ ምፁ ከተብልዮ እዩ ዝግብኣኪ ነይሩ። ኦይ፣ ብንግሁ ዝነቅዎ ዝብእስ ነይሕደረኒ ትብል ነይራ ዓባየይ ስላስ። ኣንቲ ነዚ ደኣ እንታይ ክመፅወሉ? ምፅኡ ንባዕሉ ንዓል ኣቦ። ዋ! እወይ፣ መሓዛይ ስገለገለስ ባህራይ ክመስለኒ። ኣነ ራእዮ እንዶ እዚ መኽፈቲ ሸውሃት ከመይ ድየ ድምስሕቆ ዘለኹ? ከም ኣመንዝራ እንድሕር ሓሲብኪ ደኣ ንስኺ እንታይ ኢኺ ትረብሒ? ሜንታ፣ ምስዚ ወላ ሓንቲ ዝኸውን ነገር የለን። ከምዞም በለፀኛታት ኣወዳት ምሽ ኣለኹ። ኣፈ ጨለ፣ በቃ መልሓሶም ጥራሕ ለመጭመጭ ገለ ዝብሉ ልክዕ ከምኦም። ክላ፣ ቀዲም ግን ክሳብ ጉዳይ ባዕልኺ ኢድኪ ኣእቲኽላ እምበር፣ ናባይ ተትገድፍዮ ነይርኪ፣ ኣንፈቱ ቀይረ ዘብዘብ ከም ድብል ምገበርክዎ ነይረ። ዋይ፣ ዘይምፍላጥ ሕሱም። ኣንቲ በዚ ኣብዚ ትርእዮ ለጋስ ለጋስ ዝፃወት ሰብ ከይመስለኪ። ብኣካል ልክዕ ከምኡ ኣይኮነን። ሓደ ጤባ እዩ። ኣንቲ ዋላ ኣብ ሆቴል ክኣቱ እኳ እዩ ዝጨቃጨቅ። ዋጋ ዕዳጋ እኳ እዩ ዝገብር። ዋ! ውይ፣ ኣቲ ከመይ ዓይነት መጋነኒት ኢኺ ንስኺ? ኣብ ሆቴል ኣትየስ ዋጋ ዕዳጋ? በቂሕ ክትገዝኡ ዲኹም ኣቲኹም? ኣመንክንን ምሽ? ምዃን ሓቂ ከመይ ጌርኪ ክትኣምኒ? ኣይኮነን ንስኺ፣ ኣነ ከማን ብኣካል ብዓይነይ ዝረኣኽዎስ ምእማን ስኢነ። እንታይ ይብል ኣሎ? እንታይ ይዛረብ ኣሎ? ዋላ ንባዕለይ እኳ ሕውስውስ ኢሉኒ። ዋ፣ ኣቲ ክትብልኒ ዘለኺ እንታይ ንምዃን እዩ ሕጂ እዚ ኩሉ? ኣብ ሆቴል ጓል ሒዙ ኣትዩስ ዋጋ ዕዳጋ? ኣቲ ሎም እኮ ዋላ ኣብ ቡቲክ እኮ እዩ ዋጋ ዕዳጋ ምግባር ተገዲፉ። ናይ ልብኺ ዲኺ ዋላ እዚኣ ክፋያ? ናይ ብሓቂ ክበዝኒ ሰሚዕክዮ? ኣንቲ ቅድመይ ከምኡ ገይሩ እንደ ዝብለኪ ዘለኹ። ንዓይ እኮ እንታይ ክትብለኒ እያ ዘይበለ? እወይ፣ ኣነ በኽሪ እዝነይ። ኣቲ ክትብልኒ ዘለኺ? እወይ፣ ኣነ ሓፊረ። እወይ፣ ሓፊረ። ሕጂ እንታይ ሓሲብዎ ማለት እዩ? እቲ ሪሴፕሽን ክጎድለሉ ገለ ሓሲቡ? ኣቲ ዝግድኒ፣ ዋላ ዋጋ ዕዳጋ ገይሩ ጉደለለይ ኢሉ ክጎድለሉ ሓሲቡ ነይሩ ክኸውን። እወይ፣ ኣነ እስሚ ከምዚስ ገለ እዩ፣ እደድ። በል ምጥልና በጃኺ ኢለኪ፣ እዚ ስመ ወረድ ጌርካ እምበር በይኑ ይወርድኒ እዩ፣ እደድ። ደርሰት ቢራ? ዋጋ ዕዳጋ ኢልካ ከኣሉ እዩ። ደርሰት ቢራ ዋላ እንታይ? ቢራ ዓፋፋ ክሸና እንታይ ደኣ? ተቃጣቂጥ ኢልክዮ በቃ። ጉደለይ ናይ ሆቴል ብላ ኣሎ፣ እንታይ ፈሊጠ ኢልክኒ? ደስ ክብሎ፣ ዋላ 5 ቅርሺ ውኻ ጎዲሉሉ በጃኺ። ካብ ብኸምኡስ ብሓ ገዛኹም ኪድ ኢሉና። ስምዕኒ እንዶ ሎም፣ ፍቕርስ ብምንታይ ይመጸካ? ከመይ ማለት እዩ ፍቕሪ ብኸመይ ይመጸካ? እንታይ ኢኻ ትብል ደሊኻ? ማለተይሲ ንሰብሲ ርእይ ኣቢልካዮ ዲኻ ኣብ ፍቕሪ ትወድቕ? ወይሲ ቅድሚ ሕጂ ጽቡቕ ሌላ ክህልወካ ኣለዎ ክትለማመድ ኣለካ? ኣበሃህላይሲ ርኢኻዮ ምስ ዘይትፈልጥ ሰብ ሓንሳብ ጠሚትካ ኣብ ፍቕሪ ክትወድቕ ትኽእል ዲኻ? ኣይተረዳእኩኻን እኮ እያ ኮይና። ማለትካሲ ዋላ ምስ ሓላፊ መንገዲ ፍቕሪ ክሕዘካ ይኽእል ድዩ ዲኻ ትብለኒ ዘለኻ? እዋ፣ ንሱ እየ ዝብለኪ ዘለኹ። ማለትሲ በኹሪ ዓይንኻ ንዝረኣኻዮ ሰብሲ ምስኡ ፍቕሪ ክሕዘካ? እዋይ፣ ኣነስ እባ ፍቕሪ ምልምማድ እዩ ምበልኩ። ርእይ ምስ ዘበልካዮ ሰብ ግን ሃነይታ እምበር ፍቕሪ ክኸውን ኣይክእልን እዩ። ሃነይታ ከይከውን ኣረጋግጽ። እንታይ ድዩ መሲልኪ፣ ቅድሚ ሕጂ ኣብ ውሽጥኻ ተሰሚዕካ ዘይፈልጥ ስምዒት ድሕር ክስምዓካ ጀሚሩስ ሓድሽ ነገር እዩ። ብኸምኡ እየ ዝዛረበኪ ዘለኹ። ዋይ፣ ኣታ ኣባ ሓወይ፣ ኣነ ንባዕለይስ እንታይ ተመክሮ ናይ ፍቕሪ ኣለኒ ኮይኑ እዩ? ደይ ካብ ዝሰማዕኩ እየ ዝዛረበካ ዘለኹ። እሱ ደኣ ሓቅኺ። ማለት ኣብ ፍቕሪ ኣፍልጦ ጥራይ ስለ ዘለካ ተመክሮ ኣለካ ማለት ኣይኮነን። ከም ዝበልክዮስ ካብ ዕላል፣ ካብ ኣዕሩኽትኻ፣ ካብ ፊልም፣ ካብ መጽሓፍቲ እውን ይመጽእ እዩ። እንታይ ድዩ መሲልካ ኣባ ሓወይ? ሓደ ጸሓፊ ክኸውን ኣለዎ ዝበሎ እኮ ነቶም ዝሃነጾም ዝሰርሖምን ገጸ ባህሪ ዝውክል እምበር ንኹሉ ዓይነት ሕብረተሰብ ዝውክል ማለት እኮ ኣይኮነን። እሞ ቅድሚ ሕጂ ሲ ዝኾነ ናይ ፍቕሪ ስምዒት ተሰሚዕኪ ይፈልጥ ማለት ድዩ? ኣፍቂርኪ ትፈልጢ ዶ? ምፍቃርሲ ኣፍቂረ ኣይፈልጥን እየ። ሕቶኻ ግን ሃንደበት ኮይኑኒ። እንታይ ኣሎ ዶ ሓድሽ? ኖ፣ ሓድሽ ነገር እኮ የለን። ግን ኣብዘን ሳልስቲ ኣብ ጋዜጣ ደንበብኳ ሓንቲ ጽሕፍቲ ነይራ። ምሳይ እየ ደነጻጽሮ ደለኹ። ከመይ ኢሉ እኮ እየ ተገሪመ። ድምፅወካ ምሽ? ክንደይ ዓይነት ፍቕሪ ኣሎ ኣብዛ ዓለም? ሰባት እኮ ብባህርና ከም ነፍቅር እምበር ከም ንፍቀርን ከም ንምረጽን ስለ ዘይነቕልበሉ እኮ ኢና። ብፍላይ ኣብ መጀመርታ እሞ ብጣዕሚ ኢኻ ትድፈን። ትርድኣኒ ኣለኻ ዶ ኣቢ? ሰማዕኪ ኣለኹ እምበር ምርዳእሲ ብዙሕ ኣይተረድኣንን። ከም ዝተፈተኻ ወይ ከም ተመረጽካ፣ ከም ተፈቐርካስ ብኸመይ ትፈልጥ? ኣበሃህላይሲ ገለ መረዳእታታት ክህልወካ ኣለዎ። ኩሉ ዘፍቀረ እኮ ፍቕሩ ብቓሉ የገልጽ ማለት ኣይኮነን። ብምልክታት፣ ብኣክሽን ፍቕሩ ዝገልጽ ሰብ እውን ኣይሰኣንን። እስከ ልዋም ሓፍተይ እዚኣ ጽቡቕ ጌርኪ ረድእኒ። ከመይ ዓይነት ምልክታት ደኣ ኮይኑ ንፍቕሪ ዝገልጽ? ንኣብነት፣ ኣብ ልዕሊ እቲ ኣፍቂርካዮ ዘለኻ ሰብ ልዑል ተገዳስነት ምርኣይ፣ እኹል ፍቕሪ ምርኣይ፣ ኣኽብሮት ኣብ ልዕሊኡ ዘለካ፣ ንሱ ኣብ ዝግደሰሉ ነገራት ምጽቃጥ ክኸውን ይኽእል እዩ። ዋእ፣ ኣቲ ልዋም እንታይ ደኣ ወሪድኪ ጓለይ? ኣነ እኮ ምስ ዘይፈልጣ ሰብ እየ ድብለኪ ዘለኹ። ኣበይ ረኺብካያ እሞ ከምዚ ትብልዮ ዘለኺ ነገራት ክንገብር? ምስ ሃንደበት ዝተላለኻዮ ወይ ሃንደበት ደጓነፈካ ሰብ ዳበልኩኺ? ሃንደበት ምስ ዝረኣኻዮ ሰብ ደኣ እሞ ከመይ ጌርካ እሞ ፍቕሪ ክምስረት ይከኣል? ዋእ፣ ክትረኽቦን ደይ ክትረኽቦን ከማን ዘይፈለጥካ ከመይ ገይሩ እዩ ክኸውን? ከመይ ኢልካ ኢኻ እሞ ፍቕርኻ ከተርእዮ? ዋእ፣ ፍቕርኻ ሒዝካ ድዩ? ንሱስ ሓቅኺ። ዘይከውን ክኸውን ይኽእል እዩ። ምዃን እዛ ርእስቲ ንግደፋ ደሓን። ስኢልና ማንክሳ ገና እታ ሻሂ ደንጉያ በቃ ደሓን። ዋላ ግደፍያ በሊ ኣነ ክኸይድ እንዴ። ኣብኡ ከለኻ ኣጋይሽ ረኣይ። ስርሐይ ደኣ ይሰርሕ እንድየ ዘለኹ ኣቢ። ግን ካብ ዘንበብካዮ ጥራሕ ኢኻ ትዛረበኒ ዘለኻ? ደሓን ክትለዋ። በዓል ኣነ ደኣ እሞ ለይትን መዓልትን ኣብ ስራሕ ተጸሚድና ዳሕለፍናዮ ከመይ ጌርና መዓስ ኢና ንፍቕሪ ክንርከበሉ? ንገርያ በቃ፣ እታ ናተይ ግደፍያ በልያ። ስኢላ ትጥቀመላ እንድያ ሓሲበ እዛ ግዜ። መርሓባ። ሰላም። ደሓን ዶ ውዒልኪ? ደሓን ዶ? ንስራሕኩም እንድየ ደኣ ዝኸይድ ዘለኹ። እታ እዋንኩም ደኣ ዓጺኹም ትኸዲ ኢኺ ዘለኺ። ናይ ምሳሕ ሰዓታት እንድያ። ክምሳሕ እኸይድ ኣለኹ፣ ክምለስ እየ ግን። እንታይ ደኣ? ጉዳይኩም ኣይወዳእኩም ዶ ክሳብ ሕጂ? ክላእ፣ እንታይ ክንውድእ ኢልክዮ? እቲ ዓምኺ ትሕትንኡ ዓጂብኒ እምበር፣ ነዝስ ካሊእ እዩ ነይሩ። ከምኡ ዘይግበር። እንታይ ዘይገበረ እሞ ኢልካ ኢኻ ወደይ? ሕማቕ ሓዊ ለኪሞ እምበር፣ እሱ እኮ ፈጺሙ እዩ ከምኡ ደይኮነ ገርመካ። እዚ ወዲ ግን ከመይ ዝበለ ስዲ በጃኺ ኢለኪ? ናይ ብሓቂ ድዩ ኣብዚ ግዜ እዚ ከምዚ ዓይነት ሰብ ኣሎ? እዎ፣ ብቐዳማይ ደኣ ተሰሚዕካ። ካብኡ ዝገደደ መጺጽ ታሪኽ እኮ ኣይደለዎ። ከመይ ድዩ ሕሚምዎ ዘሎ ነዚ ሓዉ? ካብ ኩሉ፣ ካብ ኩሉ በጃኻ፣ ስርዓት ድባህሊ ዘይብሉ። ስዲ በልዮ። ስነ ስርዓት ተዝህልዎ ዶ ከምዚ ገይሩ ኢልክዮ ኢኺ? በዘን ዘይጠቕማ ገንዘብ እኳ እዩ ንኹላትና ኣብ ክሳራ ኣእትዩና ዘሎ። ወዲ እዛ ሎቕማጽ። ኣበይ ከ ዝርከብ በጃኺ ኢለኪ? ኣበይ እሞ ክንብል ኢና በጃኻ ኢለካ? ለይትን ቀትርን ኣብ ባር ተጣሊሑ እዩ ዝውዕል። ባእ፣ ጽለእካ መዓት እዩ ወዲ በጃኻ ኢለካ። ክኸውን ኣለዎ እምበር ዝገበሮ ግብሪ ድዩ? ሕራይ እስከ ደሓን። ብዛዕባ ዕብየት እቲ ትካል ተተረፈሲ ኢዱን እግሩን ከ ዘይእክብ። በጃኺ ኢለኪ ኣበየናይ ባራት ከም ዝርከብ እስከ ንገርኒ። ባዕለይ ዋላ ምረኸብክዎ። ንሓዉ ዝበሎ ምሽ ነጊረካ? እንታይ ጥዑም ዘረባ ከይዛረበካ ኢሉ እዩ እሞ። ደሓን ናቱስ። ሓዊ ሸለል ተበሎ ኣነ ከ ሸለል ክብሎ ኣለኒ ማለት ድዩ? ብዝርድኦ ቋንቋ ደሓን ክረዳዶ እየ። ኣድራሽኡ ኣበይ ከም ዝርከብ ጥራይ ንገርኒ እምበር፣ ገንዘበይ ባዕለይ ከመይ ገይረ ከም ዘምጽኦ ጽቡቅ ገይረ ከርእየኪ እየ። ኣብ ዘይሰይጣንካ ደኣ ከእትወካ እምበር፣ ካበይ ኣምጺኡ ሕጂ ገንዘብ ክኸፍለካ? ትማሊ እኳ እዩ መጺኡ ገንዘብ ሓቲቱ። እዋ፣ ናይ ምንታይ ገንዘብ ኣቲ? ተወሳኺ ክወስድ ደልዩ ማለት ድዩ ሕጂ ኸ? 10,000 እኳ እዩ ንሰሙን ዘይኣኽሎ። እንታይ እዩ ዝገብሮ? ዋላ ሓንቲ እዩ ዝገርመካ በቃ። ኣብ ሳልስቲ መጺኡ እኳ እዩ ገንዘብ ዝወስድ። ጽቡቕ እምበር፣ እሞ ገንዘብ ደልዩ ክመጽእ ከሎ ደኣ ድውልለይ። ብኣካል ረኺበ ከዘራርቦ ደልየ ነይረ። እንታይ? እንታይ ክትገብር ማለት እዩ? እዋ፣ ደሓር ከኣስ፣ ሓራይ እስከ ደዊለ ጸዋዕኩኻ? ደሓር ከ? ምንባረይ ዲኻ ተሕጽረለይ ደሊኻ? ዋ፣ ከመይ ዓይነት ሰብ ምዃኑ ትፈልጦ ዲኻ? እዚ ወዲ ከመይ ድዩ? ዋ፣ እንታይ ኢኹም ኩላትኩም ማዕረ ክንድዚ ትፈርሕዎ ዘለኹም? ኣነ ክርድኣኒ ኣይከኣለን። እንታይ ኢኹም ኮንኩም? ህይወት የብሉን እኮ እየ ዝብለካ ዘለኹ። ምስ ህይወት ዘይብሉ ሰብ ተዘራሪብካ ተሃላሊኽካን እሞ እንታይ እዩ ፋይድኡ እስከ ንገረኒ? ደሓን በሊ፣ ባዕለይ ፍታሕ ከምጽእ እየ። ነቲ ዓምኹም ደጊመ ዝርብሸሉ ኣብነት የብለይን። ምስ ኣቢ ምሽ ተረዳዲእካ ኣለኻ? እንታይ ገደሰካ ኣብዚ ኩሉ ኮለል ትኣቱ ዘለኻ? ዓቕሊ ጌርካ ንዑ ደይ ትጽበዮ እንተ ሓወይ? ደሓን ደሓን፣ ናቱስ ባዕለይ ኣለኹዎ። ማዕረ ክንደይ ህልኸኛ ምዃነይ ጽቡቅ ገይረ ክርእዮ እየ። ደሓን ንስኺ ቴሌፎነይ ሓዚ፣ ቴሌፎነይ ሓዝያ። ዋይ፣ ኣገዳስነቱ እኮ ኣይተራእየንን እንድዩ። ግን ደሓን ክምዝግበልካ እሞኒ ሚስ ኮል ከኣ ግበረለይ ናትካ ክምዝግባ። እንኪ በሊ። ሕራይ በሊ፣ ክድውለልኪ እየ። ደውልለይ ግን ከይትርስዕዮ እንተመጺኡ። እዚ ወዲ ካብ ካብሄር ዝገደደ ህልኸኛ እዩ ዝመስል ዘሎ። ምናልባት እውን ህይወት እዛ ገዛ ንኽትመዓራረ ኣምላኽ ዝለኣኾ ነገራት ክኸውን ይኽእል እዩ። ስለዚ ዝተፈጠረ ይፈጠር፣ እዛ ጉዳይ ሸለል ክብላ የብለይን። ዝተፈጠረ ይፈጠር፣ ኣብዛ ጉዳይ ክሰማማዕ ጥራሕ እዩ ዘለኒ። ንእሾኽ ብእሾኽ ድዩ ዝበሃል? ካብ ሄራር ሓንስቲ። በል ሕጂ ግጠም። ሰብኣይ ተኾንካስ ክንርእየካ ኢና። መሓዛይ ከመይ ሓዲርኪ? ኣቲ ስኽስ ኣይትሓፍርን ኢኺ ኸዓ። ከመይ ኢልኪ ናባይ ትድውሊ ኣለኺ ከይሓፈርኪ? ዋይ ሂዳ ከምኡ ጌርኪ ትደሃሃሊ። ከምዚኣ ይግበርኻ። ተቐይነ ኢለ ደኣ ንምድዋል ክሓፍር። ትማሊ እንታይ ከም ዝገበርኪ ዘከርክየኒ ማለት ድዩ? ዶስ ኣይትዝክሮን እያ ኢልኪ ኢኺ? ዋቲ መዓረይ፣ ይሂ እንታይ ሕማቕ ነገር ገይረኪ? ኣቲ እንዳ መን ደፋር ኢኺ ጓለይ ንስኺ? ዋይ እንታይ ሕማቕ ነገር ገይረ ድየ ክርስዖ ወላ ክረስዓኪ ዝጽዕር? እንታይ ጌርክኒ ክትብል ደሊኺ? ስምዒ እስከ፣ ኣነ ሙሉእ ምሸት ክሕልወኪ ኣምስየስ ንስኺ ጠንጢንክን ትኸዲ ንዓይ? ኣርግሴ ሎቕማጽ፣ ግደፊ ዳበልኩ ዶ ኣይኮንክን ዳበኺ? ኣነ ደኣ እሞ እንታይ ዘይገበርኩ? ኣላ እስኺ ከምዛ ስጋ ዝረኣየ ዝብኢ ምስተን ደይጠቕማ ሒዝወን ነበረ ፋካ ዓይኑ ክነጥብ ደሊስ ከምኡ ትብሊ? ስቕ ኢልኪ ከስኺ ዘይከውን ጌርኪ በጃኺ። ዋእ፣ ኣቲ ግደፍና እንዶ በጃኺ ኢለኪ። ኣበይ ኣለኺ ጥራይ ሕጂ ወጺእኺ ዲኺ ዋላ ገዛኺ ኢኺ ዘለኺ? ወጺአ ኣለኹ ኣነ ደኣ። ወጺእኺ ዲኺ ንስኺ? ኣነ ደኣ እኒሀ ኣለኹልኪ። ኣብ ዝወዓሎ ኣብ ዝሓደሮ እየ ዘለኹ። ሰዓት እውን ቀሪቡ ኢለ ምእንቲ ርእሱስ ገዛ እያ ትኾን። ዋይ ሓፍተይ፣ ካብ ሕጂ ወጺኺ ደኣ እሞ ኣበይ ኮለል ክትብሊ ክትውዕሊ? ደሓን ኣስቤዛ ገዛ እዚኣ ንኸብጽሐኒ ዶ ሽዑ ክመጸኪ እየ። እዋይ፣ ሕራይ በሊ። ኣነ ኸኣ ኣብዚ ሹቓት ዝርከብ ሰብ ኣለኒ እሞ፣ ንኡ በጻጺሐ ገለ ክመጽእ እየ። ደሓን ጓለይ፣ ደሓን ኮፍ ኢልና ነዕልል እምበር ኣብዛ ክርምቲ ቀርቂረያ ዘለኹ ናይ ትማሊ ጉዳይክሲ። በቃ ቻው፣ ክመጸኪ ወዲኤ። ቻው። ደሓን መዓዛይ ሽኮር፣ ክምስምስ ፍሽኽሽኽ ዳበልኩ ከተሃዳድኣኪ። ቻው። ቻው። ሰላም ዓባይ ሰብ። ሰላም ማዕረይ። ደሓን ዶ? ደሓን ዶ? ከመይ? ከመይ ቀኒኺ? ጽቡቕ፣ ከመይ ኣለኻ? ጽቡቕ፣ መስገን። እንታይ ደኣ ንፋለጥ ዲና ዋላ? ናይ ብሓቂ ክዲ ዘይዘከርክኒ? ኣይዘከርኩኻን። ፋለጥ ኢና። ብቐዳማይ ካብ ሓደ ገዛ ዳወጻ ከለኽስ ሃንደበት ተጋጭና ነርና። ያ። ካብ ሓደ ገዛ? ዋ። ኣበይ ማለት እዩ? ተዘክረኒ? ኣይዘከርኩን። ኣብዚ ናይ ሽገይ ከባቢ፣ ሽገይ ሆቴል። ውይ፣ ዘኪረካ፣ ዘኪረካ፣ ሰበር መዓረይ። ከመይ? ደሓን? ደሓን ዲኻ? ኣነ ኸኣ ኣብኡ ድኸውን ከባቢ ስራሕ ኢለስ ብዙሕ ግዜ በቲ ከባቢ ተማሊሰ ክረኽበኪ ግን ኣይከኣልኩን። ውይ፣ ሓቅኻ ዝያዳ ኣጋጣሚ እምበር ኣብቲ ከባቢ ስራሕ። ዋይ፣ እሞ ዕድል ኣይገበርኩን እምበር ብዙሕ ግዜ በቲ ከባቢ ዘንቤ። እዋይ፣ ሓቅኻ ኣጋጣሚ። ናይ ደሓን ደኣ ክሳዕ ክዶ ደሊኻኒ? ና፣ ናይ ደሓን እዩ። ሽዑ ኣስጊለ ዝኹሉ ገጭወክሲ፣ ይቕሬታ ከይሓተትኩ ጽቡቕ ገይረ እየ ከይድኪ፣ ይቕሬታ ክብለኪ ኢለ። ዋ፣ ኣንታ መዓረይ፣ ከምዚ ካብ ገዛኻ ንዓይ ክትገጭወኒ ገለ መዲብካ ዲኻ ወጺኻ? ና፣ ዋላ ሃንደበት ትኹንሲ፣ እቲ ጌጋ ናተይ ነይራ፣ ኣነ ገጭወኪ፣ ይቕሬታ ክሓትካ ግድን እዩ። ኣጆኻ ዝያዳይ። ናትካ ድዩ ዋላ ናተይ እቲ ጌጋስ፣ እቲ ሓደጋ ኣጋጢሙ ኣሎ። ስለዚ ክሳዕ ክንድኡ ምዃን ኣየድልን እዩ። እዋ። ዶስ ከምኡ ኢኻ ኾንካ? ከመይ ከምኡ ኣይተረዳእኒ። ዋ፣ ከመይ እሞ ክብለካ እየ፣ ከምዞም ዕቱባት ኢና ዝብሉ ገለ ዲኻ? እንታይ ማለት ኢኺ ከምዞም ዕቱባት ኢና በሃልቲ? እሞ ንስኺ እንታይ ኢልኪ? ወይ ኣቲ ሓደ ድንዛዜ እዩ። እንታይ ይበሃል እንታይ ኣይበሃልን ከማን ደይፈልጥ። ሙሉእ መዓልቲ ከምዚኣ ኢሉ ክጥምተኒ ደሪቑ ውዒሉ። ቁሩብ እኮ እንታይ ደኣ ኮይነ እብል። ኣቲ ዝደኣ እሞ እንታይ ሕቶ ደሊኽሉ? ፍሉጥ እንድዩ። ልቡ ተባሕቲሩ እዩ እንታይ ክደኽ መሓዛይ። መቸም ዜርኪ ዜርኪ ኩሉ ነገር ብጽባቐ ክትተኣሳስሪ ትደሊ ምሽ? በቃ ዝረኣየኪ ወዲ ዝፈትወኪ ኮይኑ ይስምዓኪ። ኣንቲ ሓፍተይ፣ እስኪ ጽቡቕ ጌርኪ ጠምትኒ። ጠምትኒ ጥዑይ ጌርኪ። ከምዚ ዓይነት ጽብቕትን ዘመናዊትን ጓል ደኣ ግድን ኣብ ልቢ ማንም ወዲ ቦታ ክትሕዝ። ኣነ መልክዕ እየ ኣከዳድናይ እንታይ ወጽኒ ድዩ? እስከ ረኣይኒ ጥዑይ ጌርኪ። ሰብ ክብለካ ይጽቡቕ ኢለ እምበር፣ ጽቡቕታ ጽብቕቲ ኢኺ። ሚንታይ ማዕረይ። ተወዲኣ፣ እንታይ ደኣ እሞ ክደሃህልን ትፍትኒ? እምበር እብለኪ፣ ወድስ ሙሉእ መዓልቲ ኣብዛ ፊተይ ክጥምተኒ ከምዛ ስእሊ ኢሉ ደሪቑ እዩ ውዒሉ። ነቲ ሓድሽ ሃብታም እኮ ዘኻኺሩኒ። በጃኺ ለኪ ኣዘዘትኒ ኢኻ። ኣቲ ንስኺ ከመይ ዓይነት ሰብ ኢኺ? ዘርብሓኪ ምስ ረኸብክስ ጠንጢንክኒ ኸድኪ እዚኣ በቃ። ዋ፣ ኣቲ መዓረይ ኣነ ደይሞ፣ ባዕልኪ እኮ ኢኺ ምሕጋዝ ኣቢኽኒ። ደሓር ከኣ መኽፈቲ ሸውሃት ምስ ደወለለይ እኸይድ ኣለኹ ኢለ ነጊረኪ እየ። ነዚታት ክትተዓጻጸፊ ትኽእልን? ሚንታ፣ ኣብ ከመይ ኩነታት ነይረ እኮ ርኢኽኒ ኢኺ መስለኒ። ንስኺ ከኣስ ከምኣ ኢለ ከለኹ ገዲፍክኒ ትኸዲ? ዋ፣ ኣቲ መዓረይ ኣነ እሞ እንታይ ዘይገበርኩ? እነግረኪ እኮ ኣለኹ። እስኺ ኢኺ ንዓይ ምሕጋዝ ኣቢኽኒ። እስኺ ነተን ደይጠቕማ ቁሩባት ቁራቦ ኣብ ጅቦ ከምዚኣ ኢልኪ ቋሕሚምኪ ክትርኢ ደሪቕኪ ውዒልኪ። እሱ ኸኣ ነዛ ድኽምቲ ጎንኺ መዝሚዙ ተዓዊትልኪ። ኣብቲ ምዕዋስ ይተዓወተለይ። ስራሕ ምስ መን ገድፈልኪ ኣቢኽኒ ገዲፈኪ ከይደ ኢልኒ። እቲ ነገር ዳኣ የተሓሳስበካ። ንግሆ ግን ትፈልጢ ዲኺ? ትስእ ምስ በልኩ ኣብዛ ዓራተይ ምስ ረኣኽዋ ነብሰይ፣ እውይ ተመስገን ኣምላኽ ኢለ በቃ መስጊነ። ክላእ፣ ኣቲ ስቕ ኢልኪ ኢኺ ግን ተማርርዮ ዘለኺ እምበር ዝወድስ ደሓን እዩ። ኣመኽኒኽላ ኢሉ ስቕ ኢሉ ገዲፍኪ ከይዱ። ራእይሞ ከምቶም ካልኦት ኣወዳት ይኮነን። ኣታ ኣነ ነቒጸ እዩ ዝኸውን እምበር፣ ስጋ ዝረኣየ ዝብሎ ግድፍ እዩ። ኣይ፣ ኣብዚኣ በጺሕካስ ከማይ የላን መዓረይ፣ ንዒ ደኣ። ኣይ ናይ ብዙሕ ሰብ ነይሩ እዩ እሞ፣ ከም ገለ ገይሩስ መደርበሸኪ። መን ከ ደኣ እባ ነጊርኪ? ኣንቲ ቀቅድሚ ክትደውይልኒ ነይሩ። ከይሓፍር እንታይ ኢሉኒ? ምሸት ደፊንኪ ኣምሲኺ። ሓቁ እንዲሞ፣ ምሽክናይ ሓወይ። ድጸንሖ ካልእ፣ ደምስዮ ካልእ፣ ሕምስምስ ኣቢልኩሉ ዝሓወይ መዓረይ። ዋ፣ ኣብ ሓዊ እተዊ። ወይለከ። ስምዒ እንዶ፣ ንስኺ ምስኡ ዲኺ ሓዲርኪ? ንግሆ ገዚኣ ኣለኹ ሰናይ። እዋይ፣ እንታይ ደኣ እሞ ደሊኺ? ተካለይ እባ ኣሕዲርኒ። ኣብቲ ወርኻ በዲኡ ደምጽኦ። ኣይትሓዝለይ ደኣ እምበር፣ ሜንታ ኣነ ኩሉ ነገር ክግርም ዝብለኒ ዘለኹ። ምስዚ ወዲ እንታይ መደብ ኣይፈልጥን እየ፣ ግን ኩሉ ግዜ ክንዕዕ ክትብዮ ዘለኺ። ኣንቲ እንታይ ዕላማ ከይህልወኒ ኢኺ እሞ ፈሪሕኪ? ዕላማይ እኮ ንጽርቲ እያ። ፋካ። ፋካ ጥራይ። ኣነ ካልእ ንሓዳር ገለ ከይደልየ ፈሪሕኪ? ፋካ ጥራሕ ደገድሰኒ መዓረይ። ምሕር ክንድኡ ነብስኻ ኣሕሊፍካ ምሃብ እንታይ የምጽእ? ገለ ነገር ተተፈጥረካ ኣይትፈርሕን ዲኺ? ዘፍርሕ የብለይ መዓረይ። እሂ፣ እንታይ ይመጽእ ኢለ እየ ክፈርሓላ? ሎምስ ከምዚ ዓሻ ዶ ትገብርኒ ኣለኻ ሓቀይ? ናይ ብሓቂ እንታይ? ዝኾነ ዝረአ ነገር ክገብረልካ ኣይረኣኹን። ግን ከኣ ከም ድሌቱ ከኣ ትኾንሉ ኣለኺ። ኣቲ መዓረይ፣ ካብ ሰብ እኮ ድሌትካ እንድሕር ክትረክብ ኮንካ፣ ድሌቱ ከኣ ክትህቦ ኣለካ። ሕጂ ከኣ ኣነ ርብሕ ዝበለ ፋካ ጸልየለይ ኣለኹ። ከምዚ ልቓሕ ገለ ዓይነት። ኣነ ከኣ ክረብሓሉ ኣለኒ ኖ? ኦኬ። ስማዕኒ እንዳ ኣቢ፣ ምስቲ ካብ ሄር ንብረት ሸጠሉ ወድስ ክሳብ ሕጂ ዲኹም ደይወዳእኩም ዘለኹም? ተረዳዲና እምበር፣ እንታይ ደኣ ንብል ዘኪርኪ? ዋ፣ ቅድሚ ትማሊ ኢና ተራኺብና ነይርና። ናይ ካብሄር ኣድራሻ ሃብኒ ክረኽቦ ደልየ ኣለኹ ኢልኒ። እስኺ ደኣ እሞ ናይ ካብሄር ኣድራሻ ኣበይ ኢልኪ ክትህብዮ? ድሓር ከኣ ምሳይ ተረዳዲኡ ከሎስ እንታይ ደልይዎ ነው? እዋ፣ እንድዕሉ ወረ እንቋዕ ኣይትሪኦ። ጠራዕራዕራዕ ዝብሎ ዝነበረ እንቋዕ ኣይትሪኦ። ኣብ ካልእ ጸገም ከይወደቑ ከለዉ ግን ንስኻ ደይ ትህቦ ተኣቢ? ምሃብ ደኣ ክህቦ እንዲ። ኣበይ ከ ክኣቱ ኢለ? ግን ስቕ ኢለ ተሂበዮ፣ ካብሄር ከኣ ብቕንዕና ኣይጥምታን። ካልእ እዩ ክሓስብ። ንዕኡ ካብ ጸገም ከውጽኦ ከምኡ ከም ዝገበርኩ ይርድኦኒ። ኣነሲ ሓንሳብ ሓንሳብ ክዛረበካ ይደሊ እሞ ናይ ፋሚሊ ጉዳይ ስለ ዝኾነ ከኣ ስከፍ። ደሓን፣ ደሓን። ብዛዕባ ካብሄር እንታይ ክትብሊ ከም ትኽእሊ ስለ ዝርድኣኒ ክትብልኒ ይጽበየክን እየ። ኣቢ፣ ክንድዚ ዓቕሊ ግን ኣይከብደካን? ሓንሳብ ሓንሳብ እውን እኮ ከም ሰብ ክትሓስብ ዘገድደካ መንገዲ ኣሎ። ማዕረ ማዕሪኡ ኸኣ ከም ሰብ ጌጋ ውሳነ ከይትውስን ዘጠንቅቕ ኩነታት ኣሎ። ሰብ ስለ ዝኾንካ ናብ ጌጋ ጥራይ ኣይኮንካን ክትጎይ ዘለካ። ከይትጋገ ክትጥንቀቕ እውን መካየድቲ ናይ ህይወት እዩ፣ ኖ? ከድንቐካ ጥራሕ እየ ዝኽእል። ኣብዚ ሕጂ እዋን ሰዓት ከምዚ ናትካ ኣተሓሳስባ ዝሓስብ ኣሎ ኢልካ ክትሓስብ ውሑዳት እዮም፣ የለን ከማን። ኣጸጋሚ ክኸውን እሞ ይክእል እዩ። ኣንጻር እዚ ንብሎ ዘለና ምስ ዝኸውን እዩ ኣጸጋሚ ክኸውን ዝኽእል ነይሩ። ክኸውን ዝነበሮን ዝኸውን ዘሎን ዘይምቅዳው እንድዩ እሞ እቲ ዓቢ ጸገም ኮይኑ ዘሎ ተኣቢ። ሉዊ ሽኮር፣ ከምዚ ትሓስብዮ ዘለኺ ምሕሳብ እዩ ናብ ሽግር ከእቱ ዝኽእል። መጀመርያ ንዕኡ ካብ ርእስኺ ኣውጽዮ። ማለት ፖዚቲቭ ምሕሳብ እዩ ዘገድስ። ፖዚቲቭ ክትሓስቢ ኣለኪ። እዋ፣ ኣቢ፣ እንታይ ደኣ ኾንካ ብቓለይ ትፈርደኒ? ኣነ ከመይ ዓይነት ሰብ ኮይነ ድየ ዝስምዓካ? ማለት ኣነ ዝተሰማዓኒ ደይኮነ ዘስተብሃልኩሉ ነገር እየ ዝዛረብ። ከም ሰብ ቅንዕቲ፣ ንጽህቲ፣ ኣብ ኣወንታዊ ዝኾነ ኣካይዳ ከም ዘለኪ እፈልጥ እየ። ግን ከምዚ ኢልኪ ክትሓስቢ ከለኺ ክግስጸኪ ከም ዘለኒ ኸኣ ክዘኻኽረኪ እፈቱ። ትሓይሽ እባ። ኣነ ኸኣ ሰንቢደ እኳ እየ ጸኒሐ። እዚ ወድስ በዛ ንእሽተይ ዘረባ ተዛረብ እኳ ሕማቕ ስእሊ ኣብ ርእሰይ ሒዙ ኣሎ ኢለ እየ ሓሲበ ጸኒሐ። ሕጂ እውን ኣይትጋገዪ ለዋም ሽኮር። ፍርዲ ብጀካ ንፈጣሪ ንኻልእ ፍጥረት ዝተዋህበ ጉዳይ ኣይኮነን። ሕጂሲ ንስኻን ካብሄርስ ኣሕዋት ዲኹም ክትበሃሉ? ክልተ ገጻት ናይ ሳንቲም እኮ ኢኹም። ፈጺምኩም እኮ ኢኹም ክትራኸቡ ዘይትኽእሉ። ሉዊ ሽኮር፣ ካብሄር እውን እኮ ከምዚ ኢሉ ኣይተፈጥረን። ከምዚ ኢሉ ክሳዕ ዘይተፈጥረ ኸኣ ከምዚ ኢሉ ክነብር ኣይክእልን እዩ። ኣምላኽ ንዓኻ ክብል ናብ ልቡ መልሶ እምበር ካብሄርሲ ግድን። ልዕሊ ንዓይ ንዕኡ ደኣ በሊ። ኣነ እኮ ከም ሓወይ ክሓልየሉ ግቡእ ይገብረሉ ዝኽእል እምበር፣ ባዕሉ ብዘምጽኦ ሽግር ደኣ እሞ ኣነ ልዕሊኡ ዶ እቕንዘወሉ ኮይነ? እዋ፣ እዚ ዘስዮ ዘለኻ እኮ ንስኻ ኾንካ እምበር ካልእ ሰብ እኮ ክጻወሮ እዩ ዘይክእል። እዋ፣ ዘይጽወር ነገር እኳ እዩ። ምስ ወረደካ ደኣ ዓይነ ስውር ኮንካ ኣብ ጸላም ምንባር ከማን ዝጽወር። ሓውኻ እዩ። ከምኡ ክብል እኮ ግቡእ ኣይኮነን እንድዩ። ግን ንስኻ ኮንካ እምበር ናይ ካብሄር ባህሪ እኮ ኣዝዩ እዩ ደይጽወር። ፈጺሙ እኳ ይሓርቐካ መዓት። ይትረፍ ዶ ንስኻ፣ ኣነ ንባዕለይ እኳ እዩ ብጣዕሚ ዘሕርቐኒ። ኣምላኽ ደኣ ኣኻእሎ ሃበካ እምበር። ኣይትሰምዕንን እንዲኺ ጸኒሕኪ። ከምዚ ኢሉ ክሳዕ ዘይተፈጥረ፣ ከምዚ ኢሉ ክነብር ኣይጽበን እየ። ምቕያር ይተርፎን እዩ። ግድን እዩ ከኣ ክልወጥ። ጽቡቕ ኣለኻ። ክልወጥሲ ይኽእል እዩ። ግን ግዜ ከይወሰደ ኣምላኽ ጻማኻ ጥራይ ይርኣየልካ እየ ክብለካ ዝኽእል። ኣሜን። ከምዚ ዓይነት ዘረባ ክዛረቢ ሰሚዐኪ ስለ ዘይፈልጥ ድየ ደኣ ተገሪመልኪ። ሕድርና ኢንተርቴይንመንት። ሳቢና ፒክቸርስ።